ሰላም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 15 ሕዳር ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤርምያስ ገብረ ልዑል። ብቐዳምነት ኣርእስታቱ። ኣብ ደቡባዊ ቀይሕ ባሕሪ ንባህርያዊ ሓደጋታት ዝምልከት ዓውደ ዘተ ተኻይዱ። ኣብ ኣፍዓበት ኣብ ትግባረ መደባት ልምዓትን ተራ ውህደት ጸጋታትን ዘተኮረ ኣኼባ ተኻይዱ። ኣብ ንኡስ ዞባ ድባርባ ምክልኻል ተመሓላለፍቲ ሕማማት ዘድሃበ ተበግሶ ጽቡቕ ውጽኢት ተረኺብዎ። ካብ 2010 ንደሓር ልዕሊ 7000 ከልካሊ ንግዳዊ ፖሊሲታት ከም ዝተኣታተወ ተገሊጹ። ኣብ ክፍለ ሃገር ካሊፎርኒያ ብዝተኻየደ መጥቃዕቲ ፈኲስ ብረት ሓሙሽተ ሰባት ተቐቲሎም። ቻይና ብውሽጣዊ ዓቕማ ዘማዕበለታ ኣብ ምክትታል ክሊማ እትነጥፍ ሳተላይት ብዓወት ወንጪፋ። ኣብ ዝርዝራቱ፣ ኣብ ዞባ ደቡባዊ ቀይሕ ባሕሪ ሳዕቤናት ባህርያዊ ሓደጋታት ንምክልኻልን ንምንካይን ኣብ ምብራኽ ንቕሓት ዘተኮረ ዓውደ ዘተ ተኻይዱ። ኣብቲ ኣብ ከተማ ዓሰብ ዝተኻየደ ዓውደ ዘተ ንሓፈሻዊ ዓይነታትን ባህርያትን ሓደጋታት፣ ጠንቅታቶምን ሳዕቤናቶምን ከምኡውን ኣገባብ ምክልኻሎም ዝምልከት መብርሂ ብክኢላታት ክወሃብ እንከሎ፣ ሚኒስትሪ ዕዮን ሰብኣዊ ድሕነትን ምስ ክኢላታት ተዋሂዱ ዘዳለዎ መጽናዕታዊ ጽሑፋት እውን ቀሪቡ። ኣብቲ ኣጋጣሚ ብደረጃ ዞባ ንጠንቅታት ክሊማውን ኣከባብያውን ሓደጋታት፣ ተርእዮ ሓደጋታት ባሕሪ፣ ምንቅጥቃጥ መሬትን እሳተ ጎመራን ባህርያዊ ሓደጋታትን ኣብ ዘጋጥመሉ እዋን ህዝቢ ክወስዶ ዘለዎ ስጉምታትን ካልእን ኣብ ዝብሉ ዛዕባታት ሰፊሕ መግለጺ ተዋሂቡ። ተሳተፍቲ ኣብ ዘቕረብዎ ዛዕባታት ድሕሪ ዘካየድዎ ምይይጥ፣ ትካላዊ መስርሕ ቅድመ ሓደጋ ክቐውም፣ ኩነታት ባሕሪን ክሊማን ንምፍላጥ ዝሕግዝ መሳርሒታት ክተኣታቶ፣ ንቕሓት ህዝቢ ንምዕባይ ጎስጓሳት ክውደብ፣ ንገፈፍቲ ዓሳ ዝወሃብ ስልጠናታት ብዝሰፍሐ መልክዑ ክቕጽልን ዝብሉን ካልኦትን ሓሳባት ኣቕሪቦም። ኣብ ወርሒ ሰነ 2011 ኣብ ሲረሩ ዘጋጠመ ሓደጋ እሳተ ጎመራ ከም ኣብነት ብምጥቃስ ኣብ ዝተዋህበ ርእይቶታት ድማ፣ ኣቐዲምካ ዝወሃብ ሓበሬታ ብዛዕባ ባህርያዊ ሓደጋታት ከምኡውን ኣብ እዋን ሓደጋ ህይወት ሰብ ንምድሓንን ናብ ውሑስ ቦታ ንምግዓዝን ዝውሰድ ቅልጡፍ ስጉምትታት ኣብ ምጉዳል ሳዕቤናት ዓቢ ተራ ስለ ዝጻወት ዝተዋሃደ ስራሕ ከም ዘድሊ ተገሊጹ። ኣብ መወዳእታ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ነታ መጽናዕታዊ ወረቓቕቲ ዘቕረበት ጉጅለ ድሕሪ ምምጓስ፣ ኣብ ኩሉ ዝካየድ ዕማማት ምትሕብባር ዞባ ከም ዘይፍለያ ኣረጋጊጹ። ኣብ ትግባረ መደባት ልምዓት ውህደት ዓቕምታትን ጸጋታትን ወሳኒ ስለ ዝኾነ ልዑል ኣድህቦ ክወሃቦ ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደመድህን ኣብ ኣፍዓበት ኣብ ዝተኻየደ ገምጋም ስራሕ ገሊጹ። ጸጋታትካ ብግቡእ ምፍላጥ፣ ብግቡእ ምውዳብን ብውሕልነት ምጥቃምን መሰረት ዓወት እዩ ዝበለ ኣቶ ሃይለ፣ ነዚ ንምርግጋጽ ኮሚተ ልምዓት ዞባ ኣብ ኩሉ ኩርናዓት ከም እተንቀሳቐሰት፣ ኣበይ እንታይ ኣሎ፣ እንታይ ከ የድሊ ብምጽናዕ ንዝምልከቶም ኣካላት ኣረኪባቶ ከም ዘላ ገሊጹ። ኣብቲ ኣኼባ ውዳበታት ህዝባዊ ግንባር ዝተኻየደ ንጥፈታት ኣድማዒ ምንባሩ ክግምገም እንከሎ፣ ኮማዊ ማእቶታዊ ስርሓት ክሕይል መዘኻኸሪ ቀሪቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ንኮም ማእከል ዝገበረ መደባት ኣድማዕነቱ ልዑል ስለ ዝኾነ፣ ኣመሓደርቲ ከባቢ ልዑል ኣድህቦ ክገብርሉ ጸዊዑ። ተሳተፍቲ ብወገኖም፣ ፍታሕ ዘድልዮም ሕጽረታትን ጸገማትን ድሕሪ ምቕራብ፣ ንምፍትሖም ኣብ ዝካየድ ጻዕሪ እጃሞም ከበርክቱ ዘለዎም ድልውነት ኣረጋጊጾም። ኣህጉራዊ መዓልቲ ሕማም ሽኮርያ ብደረጃ ሃገር ንመበል 17 ግዜኣ ሎሚ ኣብ ከተማ ዓሰብ ብዝተፈላለየ ንጥፈታት ተዘኪራ። ወኪል ኤረና ሙሴ ራእያ ንዘዳለዎ ጸብጻብ ሸዊት ገብረብርሃን ከተቕርቦ እያ። 14 ሕዳር ኣህጉራዊ መዓልቲ ሕማም ሽኮርያ፣ ሕማም ሽኮርያን ደቂ ኣንስትዮን ጥዑይ መጻኢ መሰልና እዩ ብዝብል ቴማ ብደረጃ ሃገር ኣብ ከተማ ዓሰብ ተዘኪራ። ኣቦ ወንበር ሃገራዊ ማሕበር ሽኮርያ ኤርትራ ዶክተር ጎይትኦም መብራህቱ ኣብ ዘስምዖ ቃል፣ ሕማም ሽኮርያ ካብ ቀንዲ ጥዕናዊ ብድሆታት መበል 21 ክፍለ ዘመን ምዃኑ ብምጥቃስ፣ ኣህጉራዊ መዓልቲ ሽኮርያ ኣፍልጦን ንቕሓትን ሕሙማትን ኣለይቶምን ኣብቲ ሕማም ብዘዕቢ መደባት ከም እትዝከር፣ ሎሚ ዓመት ድማ ሕሙም ናይ ባዕሉ ሓኪም ንኽኸውን እኹል ፍልጠትን ክእለትን ንኸጥሪ ጎስጓሳትን ኣስተምህሮታትን ከም እተኻየደ ገሊጹ። ሚኒስትሪ ጥዕና ንሕሙማት ዝገብሮ ነጻ ኣቕርቦት መድሃኒት ንኤርትራ ብደረጃ ዞባ ብኣብነት ከጥቅሳ ዝኽእል ውጽኢት ይርከቦ ከም ዘሎ ዝሓበረ ዶክተር ጎይትኦም፣ ሕሙማት ኣብቲ ቅድሚ 19 ዓመታት ዝተመሰረተ ማሕበር ተጠርኒፎም ተጠቀምቲ ብመንገዱ ዝርከብ ረብሓታት ክኾኑ ተላብዩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረ ሚካኤል ብወገኑ፣ ሕማም ሽኮርያ ብምቁጽጻር ጥዕናና ንምውሓስ ነፍሲ ወከፍ ዜጋ ምጡን ክብደት ሰውነት ክውንን፣ ንጡፍ ኣካላዊ ምንቅስቓስን ዝተመጣጠነ ኣመጋግባን ከዘውትር፣ ትምባኾን ውጽኢቱን ከወግድን ኩነታት ጥዕንኡ ክፈልጥን ኣገዳሲ ምዃኑ ብምሕባር፣ ሕሙማት ሽኮርያ መድሃኒቶምን ሕክምናኦምን ብስሩዕ ክከታተሉ ኣዘኻኺሩ። እቲ ናይ ዝኽሪ መደብ ኣብ መንጎ ተምሃሮ ብዝተኻየደ ውድድር ሓፈሻዊ ፍልጠት፣ ተምሃሮን ኣባላት ማሕበር ሽኮርያን ዝተሳተፍዎ ሰላማዊ ሰልፊ፣ ከምኡውን ባህላውን ስነ ጥበባውን መሰናድኦታት ተሰንዩ ነይሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ሕማም ሽኮርያ ሕዱር ሕማም እኳ እንተኾነ፣ ግቡእ ክንክን፣ ኣተኣላልያን ስሩዕ ምንቅስቓስ ኣካላትን እንተዘውቲርካ ግን ክትቆጻጸሮ ከም እትኽእል ብምጥቃስ፣ ዝወሃብ ኣስተምህሮታት ኣብ ግብሪ ምውዓል ሓላፍነት ኩሉ ምዃኑ ገሊጹ። ኣብ መወዳእታ ኣብ ዝተኻየደ ውድድራት ዝተዓወቱ ካብ ሓለቓ ስታፍ እዚ ምብራቕ ብሪጋደር ጀነራል ኣብርሃም ዓንዶምን ኣምባሳደር መሓመድ ስዒድ ማንታይን ተቐቢሎም። ማእከል ጥዕና ንኡስ ዞባ ድባርባ ምስ ወከልቲ ጥዕና ዓዲ ብምውሃድ ዘካየደቶ ኣብ ምክልኻል ሕማም ዓሶን ካልኦት ተመሓላለፍቲ ሕማማትን ዘተኮረ ንጥፈታት ጽቡቕ ውጽኢት ከም እተረኽቦ ተገሊጹ። ልዕሊ 150 ወከልቲ ጥዕና ዓድን ካልኦት ዝምልከቶም ኣካላትን ኣብ ዝተረኽብሉ ኣጋጣሚ፣ ሓላፊ ናይታ ማእከል ጥዕና ነርስ ገብረህይወት ኣረፋይነ ኣብ ኣጠቓቕማ ናሙስያን ምውሓስ ከባብያዊ ጽሬትን ዝተኻየደ ጎስጓሳት ዝምስገን ውጽኢት ከም እተረኽቦ ኣብሪሁ። ብዘይካዚ፣ ትሕቲ 5 ዓመት ዝዕድሚኦም ህጻናት ግቡእ ክታበት ስለ ዝወሰዱ፣ ነብሰ ጾራት ስሩዕ ምክትታል ስለ ዝገበራ፣ ከምኡውን ኮማዊ መልክዕ ዝሓዘ ከባብያዊ ጽሬት ብሰፊሑ ስለ ዝተኣታተወ፣ ተርእዮ ተመሓላለፍቲ ሕማማት ከምኡውን ኣብ እዋን ሕርስን ጥንስን ዘጋጥም ሞት ከም ዘንቆልቆለ ነርስ ገብረህይወት ብተወሳኺ ገሊጹ። ወከልቲ ጥዕና ዓዲ ብወገኖም፣ ኣብ ገለ ዓድታት ናሙስያ ኣብ ዘይመዓሉ ይውዕል ስለ ዘሎ፣ ግቡእ ምቁጽጻር ክግበረሉ ተላብዮም። ኣመሓዳሪ ንኡስ ዞባ ድባርባ ኣቶ ኣብርሃም ተካ ኣብ ዘስምዖ መዛዘሚ ቃል፣ ወከልቲ ጥዕና ዓዲ ምስ ኣመሓደርቲ ከባቢ ብምትሕባር ኣብ ምውሓስ ጥዕና ነበርቲ መሪሕ ተራ ክጻወቱን ጻዕሮም ከሐይሉን ተላብዩ። ኣብ ንኡስ ዞባ ድባርባ ሓንቲ ማእከል ጥዕናን ሽዱሽተ መደበራት ጥዕናን ኣለዋ። ኣባላት ማሕበር ደቂ ኣንስትዮ ተጋደልቲ ብለቓት ብ10 ሕዳር ኣብ 500 ሄክታር ዝለምዕ ዘሎ መግቢ እንስሳ ወፈራዊ ዓጺድ ከም ዘካየዳ ካብ መኮንን ሓበሬታን ጎስጓስን ሚኒስትሪ ምክልኻል ዝተረኽበ ሓበሬታ ነጽር። ንተበግሶ ናይዘን ንዘለወን ስንክልናን ዕቤትን በዲሀን ነቲ ስራሕ ዝዓመማ ሓርበኛታት ብኣድናቖት ዝገለጹ ኣካየድቲ ኮርፖሬሽን ዘራእትን ጥሪትን ኤርትራ፣ ተመሳሳሊ ተበግሶ ብኻልኦት ኣካላት ክውደብ ኣተሓሳሲቦም። ንሳቶም ወሲኾም፣ ብዛዕባ እቲ ዝካየድ ዘሎ ሕርሻዊ ልምዓትን ዕላምኡን ነተን ሓርበኛታት መግለጺ ሂቦመን። ኣብ 2000 ዓመተ ምህረት ዝተመስረተ ማሕበር ምትሕግጋዝ ደቂ ኣንስትዮ ተጋደልቲ ብለቓት 500 ኣባላት ይጥርንፍ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ 2010 ኣብ ዓለማዊ ዕዳጋ ድሕሪ ዘጋጠመ ከቢድ ምንቁልቋል ዝዓበየ ክፋል ቁጠባ ዓለምና ዝውንና 60 ሃገራት ልዕሊ 7000 ዓጋቲ ወይ ከልካሊ ባህርያት ዘለዎ ናይ ንግዳዊ ፖሊሲታት ከም ዘተኣታተዋ ሓድሽ መጽናዕቲ ኣነጺሩ። እቲ ዓጋቲ ፖሊሲታት ኣስታት 400 ቢልዮን ዶላር ዝግመት ንግዳዊ ልውውጥ ከም ዝግመት ዝሓበረ እቲ ሓድሽ መጽናዕቲ፣ እዚ ኣብ ዕቤት ቁጠባ ኣሉታዊ ሳዕቤናት ኣኸቲሉ ከም ዘሎ ሓቢሩ። ኣሜሪካን ኤውሮጳዊ ሕብረትን ንልዕሊ 1000 ካብቲ ዓጋቲ ንግዳዊ ፖሊሲታት ዘተኣታተዋ ምዃነን ዘነጸረ እቲ መጽናዕቲ፣ ህንዲ ልዕሊ 400፣ ኣርጀንቲና፣ ሩስያን ጃፓንን ድማ 365 ከም ዘጽደቓ ኣፍሊጡ። እንተኾነ ግን፣ ኣብዚ ዓመታት እዚ ብራዚል፣ ስዑዲ ዓረብን ቱኒዝያን ንዝነበራ ዓጋቲ ቁጠባዊ ፖሊሲታት ንምልዓል ስጉምቲ ዝወሰዳ ሃገራት ኮይነን ኣለዋ። እቲ መጽናዕታዊ ጸብጻብ ወሲኹ፣ ፕሬዚደንት ኣሜሪካ ሮናልድ ትራምፕ ዘተኣታተዎ ዘሎ ሓድሽ ንግዳውን ቁጠባን ፖሊሲታት ሰፊሕ ዜናዊ ሸፈነ ይረክብ እኳ እንተሎ፣ መብዛሕትአን ብቁጠባ ዝማዕበላ ሃገራት ግን ኣብ ንግዳውን ቁጠባውን ኣካይደን ማሕነቖታት የተኣታተዋ ከም ዘለዋ ነጺሩ። እቲ መጽናዕቲ፣ እቲ ከልካሊ ንግዳዊ ፖሊሲታት ነየናይ ጽላታት ከም ዝትንክፍ ዘነጽር እኳ እንተዘይኮነ፣ ኣስዒብዎ ዘሎ ቁጠባዊ ክሳራታት ግን ኣብ ኣህጉራዊ ቁጠባዊ ዕቤት ገይርዎ ዘሎ ጽልዋ ብቐሊል ዝግመት ከም ዘይኮነ ይሕብር። ኣብ ክፍለ ሃገር ካሊፎርኒያ ኣሜሪካ ብ14 ሕዳር ኣብ ቤት ትምህርቲ ብዝተኻየደ መጥቃዕቲ ፎኪስ ብረት ፈጻሚ ናይቲ መጥቃዕቲ ሓዊስካ ሓሙሽተ ሰባት ክቕተሉ እንከለዉ ልዕሊ 10 ከም ዝቖሰሉ ተሓቢሩ። እቲ መጥቃዕቲ ኣብ ናይ መባእታ ቤት ትምህርቲ ከም እተኻየደ ክግለጽ እንከሎ ግዳያት ድማ ቆልዑ ምዃኖም ተገሊጹ። ነቲ መጥቃዕቲ ዝፈጸመ ኣሜሪካዊ ምዃኑን ብኣባላት ፖሊስ ብዝተተኮሰ ጠያይቲ ከም እተቐትለን ዝሓበሩ ሰብ መዚ ጸጥታ ኣሜሪካ ከምኡ ክገብር ብዛዕባ ዝደፋፍኦ ምኽንያት ዘነጽር ሓበሬታ ከም ዘየለ ኣፍሊጦም። ኣብ ኣሜሪካ ካብ ዝሓለፈ ወርሒ ጀሚሩ ኣብ ላስ ቬጋስ፣ ቴክሳስን ካሊፎርኒያን ብዝተኻየደ መጥቃዕትታት ፎኪስ ብረት ህይወት ሓያሎ ሰባት ከም ዝጠፍአ ጸብጻባት ይሕብሩ። 23 ኣባል ሃገራት ኤውሮጳዊ ሕብረት ሓባራዊ ወተሃደራዊ ሓይሊ ከቑማ ተሰማሚዐን። እቲ ብ13 ሕዳር ኣብ ቤልጂማዊት ከተማ ብራስለስ ኣብ ዝተኻየደ ኣኼባ ክቐውም ስምምዕ ዝተበጽሓሉ ወተሃደራዊ ሓይሊ ጎኒ ጎኒ ኪዳን ሰሜን ኣትላንቲክ ዝሰርሕ ኮይኑ ብፍሉይ ነተን ሃገራት ጥራይ ዘገልግል ምዃኑ ተፈሊጡ። እዚ ብጀርመን ፈረንሳን ዝቕለስ 5 ቢልዮን ዩሮ መበገሲ ባጀት ዝግበረሉ ቋሚ ወተሃደራዊ ሓይሊ ዝመጽእ ወርሒ ታሕሳስ ብወግዒ ከም ዝምስረት ተገሊጹ። ጸሓፊት ጉዳያት ወጻኢ ኤውሮጳ ሕብረት ፈረደሪካ ሞገሪኒ ነቲ ስምምዕ ጥምረት ኣባል ሃገራት ዘሐይል ታሪኻዊ ኣጋጣሚ ክትብል ገሊጻቶ። ዕላማ ምቋም ናይዚ ወተሃደራዊ ሓይሊ ብቐንዱ ካብ ሩስያ ክመጽእ ንዝኽእል ወተሃደራዊ ተጻብኦ ንምምካት ምዃኑ ተንተንቲ ይእምቱ። እዚ ከምዚ ኢሉ እንከሎ እቲ ስምምዕ ንወተሃደራዊ ጥምረት ኔቶ ከፍኩስ ከም ዝኽእል ዝጠቕሱ ወገናት ካብቲ ኪዳን ተቃውሞ ከይገጥሞ ስጋቶም ይገልጹ። ካብቲ ሕብረት ናይ ምውጻእ መስርሕ ተካይድ ዘላ ብሪጣንያ ከምኡውን ዴንማርክ፣ ኣየርላንድ፣ ፖላንድን ይቕሬታ ፖርቹጋልን ማልታን ነቲ ሓድሽ ስምምዕ ከም ዘይተጸንበርኦ ሃገራት እየን። ርእሰ ምምሕዳር ኩርዲስታን ናይ ዒራቕ ላዕለዋይ ቤት ፍርዲ ናይቲ ሃገር ንዘሕለፎ ንመሰል ርእሰ ውሳኔ ዞባታት ዝኽልክል ስጉምቲ ከም ዝድግፎ ኣፍሊጡ። ላዕለዋይ ቤት ፍርዲ ናይቲ ሃገር ዝኾነ ርእሰ ምምሕዳር ናይ ምፍንጫል መሰል ከም ዘይብሉ ዝእግድ ውሳኔ ብ6 ሕዳር ከም ዘሕለፈ ዝፍለጥ ኮይኑ ርእሰ ምምሕዳር ኩርዲስታን ብኡ ተማእዚዙ ከም ዝኸይድ ብ14 ሕዳር ኣብ ዘውፅኦ መግለጺ ኣነጺሩ። እዚ መግለጺ እዚ እቲ ምምሕዳር ናጽነቱ ንምእዋጅ ብሰንኪ ዘካይዶ ረፈረንደም ኣብ መንጎ ማእከላይ መንግስትን ተፈጢሩ ንዘሎ ወጥሪ ንምህዳእ ባይታ ዘጣጥሕ ምዃኑ ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ ማእከላይ መንግስቲ ዒራቕ እዚ ብምምሕዳር ዞባ ኩርዲስታን ዝወፀ መግለጺ ንሃገራዊ ሓድነትን ጥምረትን ኣገዳሲ ስጉምቲ ምዃኑ ብምሕባር ተፈጢሩ ዘሎ ወጥሪ ብልዝብ ክፍታሕ ዘለዎ ተስፋ ገሊጹ ኣሎ። ርእሰ ምምሕዳር ኩርዲስታን ናጽነቱ ንምእዋጅ ዝሓለፈ 25 ጥቅምቲ ረፈረንደም ድሕሪ ምክያዱ ኣብ መንጎን መንጎ ማእከላይ መንግስቲ ዒራቕን ክሳብ ናብ ወተሃደራዊ ረጽሚ ዝበጽሕ ግጭት ከም ዝተወልዐ ይፍለጥ። እቲ ረፈረንደም ካብ ዒራቕ ጥራይ ዘይኮነ ካብ ጎረባብቲ ሃገራት ከይተረፈ ተሪር ተቃውሞ ከም ዝገጠሞ ኣይርስዕን። እስራኤል ክመጽእ ካብ ዝኽእል ተጻብኦ ንምክልኻል ኣብ ውሽጢ ወሽመጥ ጋዛ ስርዓተ መከላኸሊ ሚሳኤል ክትተክል ምዃና ኣፍሊጣ። ነፈርቲ ውግእ እስራኤል ኣብ ዝሓለፈ ቀረባ መዓልትታት ኣብቲ ወሽመጥ ኣብ ልዕሊ ዝርከብ ገለርያታት ብዘካየዶ ደብዳብ ብውሕዱ 10 ፍልስጤማውያን ከም ዝቐተሉ ዘመልከቱ ጸብጻባት ዕጡቓት ፍልስጤማውያን መልሰ ግብሪ ከካይዱ ከም ዝኽእሉ የእምቱ። በዚ ዝተሻቐለ እስራኤል እቲ መከላኸሊ ሚሳኤል ኣብ ዝሓፀረ ግዜ ክትከል ምዃኑ ገሊጻ ኣላ። እቲ ስጉምቲ እስራኤል ድሕሪ 2014 ኣብ ወሽመጥ ጋዛ ካብ ዘካየደቶ ወተሃደራዊ ምንቅስቓስ ዝፀዓቐ ኮይኑ ኣሎ። እቲ ሃገር ኣብቲ ዓመት እቲ ኣብ ወሽመጥ ጋዛ ብዘካየደቶ ንኣስታት ክልተ ኣዋርሕ ዝቐጸለ ደብዳብ ልዕሊ 1200 ፍልስጤማውያን ከም እተቐትሉ ናይ ሽዑ ጸብጻባት ይጠቕሱ። እዚ ሓድሽ ወተሃደራዊ ንጥፈታት ከም ምእዋጅ ውግእ ከም ዝቖጽሮ እዩ ርእሰ ምምሕዳር ፍልስጤም ዝገልጽ ዘሎ። ግብረ ሽበራዊ ጉጅለ ጣሊባን ብ14 ሕዳር ኣብ ደቡብ ኣፍጋኒስታን ኣብ መፈተሺ ነቑጣታት ብዘካየዱ መጥቃዕትታት 22 ኣባላት ፖሊስ ከም እተቐትሉ ተቓሊሑ። እቲ መጥቃዕቲ ጣሊባን ኣብ ዝሓለፈ ቀረባ ዓመታት ኣብ ልዕሊ ኣባላት ፖሊስ ካብ ዘውረዶ ሰብኣዊ ክሳራ ዝዓበየ ምዃኑ ሰብ መዚ ጸጥታ ኣፍጋኒስታን ሓቢሮም። እዚ ከምዚ ኢሉ እንከሎ ሓይልታት ጸጥታ ኣፍጋኒስታን ብዘካየድዎ ብነፈርቲ ኲናት ዝተሰነየ መልሰ መጥቃዕቲ 45 ኣባላት ናይቲ ዕጡቕ ጉጅለ ከም እተቐትሉ 35 ድማ ከም ዝቖሰሉ ገሊጾም። መንግስቲ ኣፍጋኒስታን ኣብ ልዕሊ ጣሊባን ዝካየድ ስርሒታት ብዝሰፍሐ መልክዑ ክቕጽል ጸዊዑ ኣሎ። ካብ 11 ክሳብ 13 ሕዳር ኣብ ከተማ ኪጋሊ ሩዋንዳ ዝተቓንዐ ኣህጉራዊ ፌስቲቫል ኮሜዲ ኣድናቖት ከም ዝረኸበ ተገሊጹ። እዚ ኣብታ ሃገር ናይ ፈለማ ምዃኑ ዝተገልጸ ፌስቲቫል ብቋንቋታት እንግሊዝ፣ ፈረንሳ፣ ስዋሂልን ኪንያሩዋንዳን ከም ዝቐረበ፣ ከምኡውን ካብ ኮንጎ፣ ጊኒ፣ ኣሜሪካ፣ ህንዲ፣ እስራኤልን ጃፓንን ዝመጹ ኮሜድያን ከም ተሳተፍዎ ተሓቢሩ። ዓወት ናይዚ ፌስቲቫል ኣብ መጻኢ ዝዓበየ ተመሳሳሊ ፌስቲቫል ንምድላው ዘተባብዕ ምዃኑ ዝሓበሩ ኣዳለውቱ፣ ነበርቲ ከተማ ኪጋልን ከባቢኣን ጥራይ ዘይኮኑ ካብ ጎረባብቲ ሃገራት ከይተረፈ ዝመጹ በጻሕቲ ከም ተዓዘብዎ ገሊጾም። እቲ ፌስቲቫል ናይ መድረኽ ምርኢታት ኮሜዲ፣ ናይ ሙዚቃ ምርኢትን ኣስተምህሮታትን ዘጠቓለለ ምንባሩ ተገሊጹ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዕለታዊ ዜና ስፖርት እዩ። ሰላም ዝኸበርኩም ተዓዘብቲ፣ ንሎሚ ረቡዕ ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ትሳተፎ ዘላ ዙር ሩዋንዳ ትማሊ ብናይ ካልኣይ መድረኽ ውድድር ቀጺሎም። ተቐዳደምቲ ካብ ኒያንዛ ተበጊሱ ኣብ ሩባቩ ዝተዛዘመ ናይ 180.6 ኪሎ ሜተር ውድድር ኣካይዶም። ኣብ ሰዓት ድማ 39.76 ኪሎ ሜተር እናተጓዓዙ እዮም ውድድሮም ፈጺሞም። ኣብ መወዳእታ ስዊዘርላንዳዊ ተቐዳዳማይ ክለብ ኤሉሚኔንት ሳይሞን ፔላውድ ንውድድሩ ብ4 ሰዓት 32 ደቂቕን 30 ካልኢትን ብምዝዛም ቀዳማይ ኮይኑ ክዛዝሞ እንከሎ፣ ፈረንሳዊ ማቲው ጀንስ ካልኣይ፣ ሩዋንዳዊ ዲዲየር ሙኒየንዛ፣ ኬንያዊ ሱሌማን ካኔጋኒ፣ ኤርትራዊ መትከል ኢዮብ ካብ ዳይሜንሽን ዳታ ድማ 1 ደቂቕን 30 ካልኢትን ድሒሮም ብቐደም ተኸተል ካብ ካልኣይ ክሳብ ሓምሻይ ተርታ ሒዞም። ኣባል ሃገራዊት ጋንታ ቅድድም ብሽክለታ ኤርትራ ተስፎም ዑቕባማርያም ካብ ዕዉት 1 ደቂቕን 33 ካልኢትን ድሒሩ ሻድሻይ ኮይኑ ውድድሩ ፈጺሙ። ካልኦት ኤርትራውያን ተቐዳደምቲ ዘመዝገብዎ ውጽኢት ምስ እንምልከት፣ ኣሮን ደብረጽዮን፣ ናትናኤል መብራህቶም፣ ኣማኑኤል ጸጋይ ከምኡ ድማ ሳይሞን ሙሴ ካብ ዕዉት ናይዚ መድረኽ 10 ደቂቕን 14 ካልኢትን ድሒሮም መበል 28፣ 30፣ 32 ከምኡውን 33 ተርታ ሒዞም። ስዊዘርላንዳዊ ሳይመን ፕላውድ ብናይ ትማሊ ዘመዝገቦ ዓወት ተሓጊዙ ንዙር ሩዋንዳ 2017 ብ7 ሰዓት 50 ደቂቕን 22 ካልኢትን ብምምራሕ ንብጫ ማልያ ካብ ዮሴፍ ኣረሩያ ተቐቢልዋ። ተስፎም ዑቕባማርያም ድማ ካብ መራሒ ናይዚ ውድድር 1 ደቂቕን 29 ካልኢትን ድሒሩ ኣብ ሻድሻይ ተርታ ተቐሚጡ ይስዕብ ኣሎ። ኣሮን ደብረጽዮን 10 ደቂቕን 19 ካልኢትን፣ ናትናኤል መብራህቶም 10 ደቂቕን 23 ካልኢትን፣ ሳይሞን ሙሴ 10 ደቂቕን 23 ካልኢትን ከምኡውን ኣማኑኤል ጸጋይ 10 ደቂቕን 29 ካልኢትን ድሒሮም መበል 26፣ 27፣ 28፣ 29 ተርታ ክሕዙ እንከለዉ፣ ተቐዳዳማይ ክለብ ዳይሜንሽን ዳታ መትከል ኢዮብ ካብ ዕዉት 1 ደቂቕን 38 ካልኢትን ጥራይ ድሒሩ ኣብ ታሽዓይ ተርታ ተሰሪዑ ኣሎ። ንናይ ሎሚ ዓመት ዙር ሩዋንዳ ብደረጃ ጋንታ ሃገራዊት ጋንታ ሩዋንዳ ብ23 ሰዓትን 36 ደቂቕን 9 ካልኢትን ቀዳመይቲ ኮይና ክትመርሕ እንከላ፣ ዳይሜንሽን ዳታ ብ1 ደቂቕን 53 ካልኢትን ድሒራ ካልኣይቲ፣ ጀርመናዊት ክለብ ባይክ ኤድ 4 ደቂቕን 42 ካልኢትን ድሒራ ሳልሰይቲ ኮይነን ይስዕባ ኣለዋ። ሃገራዊት ጋንታ ኤርትራ ካብ መራሒት ናይዚ ውድድር ዘላ ሩዋንዳ 17 ደቂቕን 8 ካልኢትን ድሒራ ኣብ ሓምሻይ ተርታ ተሰሪዓ ናብ ናይ ሎሚ መድረኽ ክትኣቱ እያ። ሳልሳይ መድረኽ ዙር ሩዋንዳ ሎሚ ረቡዕ ክቕጽል እዩ። ተቐዳደምቲ ካብ ሩባቩ ተበጊሱ ኣብ ሙሳንዘ ዝዛዘም ናይ 95 ኪሎ ሜተር ውድድር ይጽበዮም ኣሎ። ንልምምድን ውድድራትን ኣብ ቻይና ዝወርሐት ክለብ ቅድድም ብሽክለታ ኤሪተል ሎሚ ወጋሕታ ናብ ሃገራ ተመሊሳ። እታ ጋንታ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ፣ ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል ኣቶ የማነ ነጋሲ፣ ኣቦ ወንበር ናይታ ጋንታ ኣቶ ተኽለ ገብረማርያም ኣኽሊል ዕምባባ ብምብርካት ተቐቢሎማ። ኣብቲ ኣጋጣሚ ኣቦ ወንበር ክለብ ኤሪተል ኣቶ ተኽለ ገብረማርያም፣ እቶም ተቐዳደምቲ ኣብቲ ዘካየድዎ ውድድራት ኣንጻር ኩሉ መሰናኽላት ገጢሞም ብሉጽ ውጽኢት ሒዞም ምምጽኦም ዘሕብን ምዃኑ ድሕሪ ምግላጽ፣ ትካሎም ንዕቤት ቅድድም ብሽክለታ ሃገርና ዝጀመሮ ጉዕዞ ብዝሓየሎ መልክዑ ከም ዝቕጽሎ ኣረጋጊጾም። ኣሰልጣኒ ክለብ ኤሪተል ኣኽሊሉ ሃይለ ብወገኑ፣ ኣብቲ ዘካየድዎ ውድድር ኣንጻር ዓበይቲ ፕሮ ኮንቲነንታልን ኮንቲነንታልን ጋንታታት ከም ዝገጠሙ ድሕሪ ምግላጽ፣ ኩነታት ኣየር እቲ ዝተወዳደሩሉ ከባቢ ኣዝዩ በዳሂ ምንባሩን ንተቐዳደምቲ ድማ ሓያል ብድሆ ከም ዝፈጠረሎምን ኣረዲኡ። ክለብ ኤሪተል ኣብዚ ናይ ቻይና ጻንሖታ ንተቐዳደምቲ ዘመንፈስ ሰለሙን፣ ሚካኤል ሃብቶም፣ ሚልዮን ኣማኑኤል፣ ሜሮን ኣብርሃም፣ ዳንኤል ሃብተሚካኤልን ሲራክ ተስፎምን ብምምራሕ ኣብ ክልተ ናይ 2.1 ውድድራት ተሳቲፋ ዘተባብዕ ውጽኢት ኣመዝጊባ እያ። ሃገራዊ ዝኸበርኩም ተዓዘብቲ፣ ነዚ ሰዓት እዚ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ናይ ስራሕ መዓልቲ።